እዚኣ ቪድዮ ትሪእዋ ዘለኹም ጳውሎስ ኣብኡ ንሪኦ ኣለና። ንሱ ኣብ ጽርግያ ኮይኑ ኣብ ማእከል ማኪና ተኸቢቡ ናበይ ይኸይድ ኣሎ ከይተረድኦ ኣብኡ ደው ኢሉ ኣሎ። ሕጂ ኸኣ እዚ ጻዕዳ ሰብኣይ መጺኡ ይሕግዞ ኣሎ። ካብቲ ጽርግያ ወሲዱ ናብቲ ኖርማል ጌቬግ ናይ ኖርማል ፓሳንት መገዲ ወሲድዎ ኣድሒንዎ ማለት። ሕጂ ብድሕሪኡ ግን ስለምንታይ ፖሊስ ዘይጸውዐ? ብዙሓት እቶም ቤተሰብ ናይ ጳውሎስ ከምኡ ድማ ሓፋሽ እቲ ህዝቢ እሱ ይብል ዘሎ እኮ፣ ስለምንታይ እዚ ሰብኣይ ሽዑ ሽዑ ፖሊስ ዘይጸውዐ? ሕጂ ግን ምድንጋር ከይፍጠር እዚኣ ቪድዮ ናይ ሰሉስ እያ። ጳውሎስ ሰሉስ እዩ ጠፊኡ፣ ሎማዓንቲ ዓርቢ ኮይኑ ኣሎ። እዚኣ ቪድዮ ሽዑ ሰሉስ እያ ተቐዲሓ። እቲ ንዓ ዝቐድሓ ሰብ ሎማዓንቲ ጥራሕ ናብ ፖሊስ ኣብጺሕዋ። እቲ ዝረኣኹሞ ቪድዮ ኣብ ማእኸል ከተማ እዩ ነይሩ። ሕጂ ሃማን እዞም ትሮቫቶ ዝበሃሉ ናይ ጀርመን ዴቴክቲቭ እዮም፣ ፍሉጣት እዮም፣ ኣብዚ ሚድያ ይነጥፉ እዮም ገለ። እሶም ኣብኣ ኣለዉ፣ ኣብታ ቦታ ከይዶም ኣለዉ፣ ክሪኦም ጸኒሐ። ኣብኣ ኣለዉ። ሕጂ ኣብኣ ኮይኖም እቲ ቆልዓ ርኢናዮ ኢና፣ እቲ ሓውና እቲ ንእሽቶ ጳውሎስ ካብ እቲያ ቦታ ዝረኣኹሞ ጎቦ እያ። ሓንቲ ጎቦ ንላዕሊ ደይቡ። ተረዲኩም? ሕጂ ትሮቫቶ ርእያ መጸኒሕታ ቦታ ርእያ። ሕጂ ላዕሊ ምስ በጻሕካ ኣብኡ ፓርክ ፕላትስ ኣሎ፣ ፓርኪንግ ፕሌስ። ተረዲኩም? ሕጂ እቲ ፓርኪንግ ፕሌስ፣ እዚ ሰብ ማለት እዚ ምስኡ ዝነበረ ሰብኣይ እንታይ ገይሩ ምስኡ? እሱ እኮ እቲ ሕቶ ዝለዓል ዘሎ። ሕጂ እዚ ሰብኣይ እንታይ ገይሩ? እንታይ ኢድ ኣለዎ? ተረዲኩም? ሕጂ እሱ ናብ ታይሽሞ ኣትዩ ኣሎ፣ ናብ መርመራ። ግን በቲ መጽናዕቲ ዝገበርክዎ ኣብቲ ጋዜጣ እንታይ ጽሒፎም፣ ሕጂ ሓድሽ ዝወጸ ጋዜጣ ቅድሚ ሰዓት፣ ነዚ ሰብኣይ ርሂቦሞ ኣለዉ። ርሂቦሞ። እቲ ምስኡ ተሳኢሉ ዘሎ ኣብቲ ቪድዮ ተራሂቡ ኣሎ፣ እዚ ሰብኣይ ፖሊስ ርሂቦሞ ኣለዉ። ሕጂ እሱ ይፍተሽ ኣሎ ኣብዚ እዋን። እንታይ ኢድ ኣለዎ እሱ ኣብዚ ጉዳይ? ስለምንታይ ከምቲ ብዝሒ እቶም ስድራ ናቱ ሃማን ሓንቲ ቤተሰብ ሃማን ኢንተርቪው ገይራ ነይራ ብጀርመን፣ ሰሚዐ እቲ ኢንተርቪው ብምሉኡ። ንሳ ሃማን እንታይ ኢላ፣ ከመይ ገይሩ ነዚ ቆልዓ ንበይኑ ርእይዎ? ተረዲኩም? ንእሽቶ ቆልዓ ንበይኑ ብዘይ ኣቦ ብዘይ ኣደ ብዘይ ስድራ ንበይኑ ኣብ ጽርግያ በቃ ከምዚ ኢሉ ሰንከልከል ክብል፣ በቃ ማኪና በዚ ይመጽእ በዚ ይመጽእ። ጳውሎስ ኣሪእኹሞ ኣብ ማእከል ጽርግያ እዩ ነይሩ። ሕጂ ነዚ እናረኣዮ ከመይ ገይሩ ትም ይብል? ከመይ ገይሩ ስኢሉ በቃ ነቲ ቆልዓ ይፋንዎ? ኢላ እታ ቤተሰብ ሃማን ትዛረብ ነይራ ኣብ ኢንተርቪው ማለት። ተረዲኩም? ሕጂ እዚ እኮ እቲ ነቲ ሰብ ጎርሞ ዘሎ እዚ ነጥብታት እየን። እዚ ሰብኣይ እንታይ ኢድ ኣለዎ? እንታይ ታራ ይጻወት ኣሎ ኣብዚ ጉዳይ? ሕጂ እታ ጎቦ ርኢኹማ ተኾይንኩም እታ ቪድዮ ደጊምኩም ረእይዋ፣ ኣምጺኤልኩም ኣለኹ እታ ቪድዮ ብምልእታ ኣላትኩም መመሊሻ ትመጽያ ብላዕሊ። ሕጂ ተሪኢኹሞ ጎቦ እዩ እቲ ወዲ ሕጂ ናብቲ እሱ ወሲድዎ ካብቲ ጽርግያ ኣልይዎ ሽዑ ናብ ከምዚ ሳዕሪ እዮም ከይዶም። መገዲ ኣይነበረን ኣብኡ፣ እቲ መገዲ ተወዲኡ ነይሩ፣ እቲ ናይ እግሪ መገዲ። ሕጂ ጎቦ እዩ ነይሩ፣ ሳዕሪ እዩ ነይሩ ትሪኢኹሞ። ሕጂ እዚ ትሮቫቶ ኣብኡ ኣለዉ፣ ኣብቲ ቦታ ኣለዉ። ሕጂ ብላይፍ ከይድኩም ከማን ክትሪኦም ክእልኹም ኣብኣ ኣሎ ኣብታ ቦታ። እቲ ሳዕሪ ላዕሊ ምስ ደየብዎ ርእየ ጸኒሐ። ሕጂ ርእየ። ሽዑ ኣብኡ ፓርኪንግ ፕሌስ እዩ፣ ናይ ማኪና መእከቢ ቦታ እዩ። ሕጂ ምናልባሽ እቲ ሰብኣይ ኣብኡ ናቱ ማኪና ነይርዎ፣ I don't know። እዚ ሰብኣይ ሕጂ እንታይ ዓይነት ኢድ ኣለዎ ኣብዚ ጉዳይ ይፍተሽ ኣሎ ኣብዚ እዋን። ነቲ ሰብኣይ ርሂቦሞ ኣለዉ፣ ተራሂቡ ኣሎ፣ ፖሊሳይ ሒዞሞ ኣለዉ፣ ምስኦም ኣብ ኮንታክት ኣሎ። ሕጂ ግን እቶም ፖሊስ ኩሉ ኣይነግርን እዮም፣ እንታይ ይዝረብ ኣሎ፣ እንታይ ይበሃል ኣሎ፣ እቲ ነገራት ኣይነግሩን እዮም ፖሊስ። ኩሉ ሻዕ ብምስጢር እዮም ዝሰርሑ ፖሊስ፣ ትፈልጥዎ ሃንደበት እዮም ማለት መግለጺ ዝህቡ፣ ዝኾነ ጭብጢ ወይ ጭቡጥ ነገር ሒዞም ማለት። ከምዚ ሕጂ ርኢኹሞ ናይ ብሪጌድ ንሓመዱ በቃ ሃንደበት ዜና ወፂኡ፣ ራስያ ተባሂሉ ሃንደበት፣ ወላ ሓደ ፈሊጡ ይፀንሐን። ሕጂ ፖሊስ ከምኡ እዮም ዝሰርሑ፣ በቃ ሃንደበታዊ ጭቡጥ ነገር ምስ ሓዙ እዮም ስጉምቲ ዝገብሩ ማለት፣ እቶም ፖሊስ ናይ ጀርመን ክትፈልጥዎ። ሕጂ ኣብዚ ጉዳይ ነዚ ንእሽቶ ሓውና ኸዓ ከምኡ በቃ ንዓና ይነግሩናን እዮም ኩሉ እንታይ ይገብሩ ኣለዉ። ምናልባሽ ሕጂ ሃማን ገለ ይፈሊጦም ኣለዉ ንሕና ዘይንፈልጦ፣ ግን ስኢሎም ናብ ሚድያ ናብ ዜና ጎዮም ኣይመፁን እዮም እቶም ፖሊስ። ኩሉ ሻዕ ርግእ ኢልካ እዩ እቲ ናቶም ስራሕ። ከምኡ ድማ ከማን ቀዳሞት ዝፈልጡ እቶም ስድራ እዮም ናይ ጳውሎስ፣ ንሕና ኣይኮናን። ንሕና መን ኢና? ተረዲኩም? ንሕና ታራ ሰብ ኢና። እቶም ሚድያ እንታይ ሚድያ ገንዘቦም እዮም ክገብሩ ዝደልዩ። ኣብ ዝኾነ ከምዚ ነገር እተን ዓበይቲ ጋዜጣ፣ እቲ ኩሉ ዜናታት፣ እቲ ኩሉ ገንዘብ እዩ ዝገብር፣ ቢዝነስ እዩ ንዑ። ሕጂ እሶም እቶም ፖሊስ ሓደ ነገር ተፈሊጦም መጀመርታ ነቶም ስድራ፣ ንኣቡ፣ ንኣዲኡ፣ ነቶም ቀረባ ቤተሰብ ንዖም እዮም ዝነግርዎም። ስለዚ ምናልባሽ ኣማን ገለ ነገራት ይፍለጥ ኣሎ። ኣብቲ መጽናዕቲ ዝገበርክዎ ኣብ ሓደ ጋዜጣ፣ ዓቢ ጋዜጣ እንታይ ጽሒፎም፣ እቶም ፖሊስ ናይ ጀርመን ከባቢ ካብ 100 መላእኽቲ ንላዕሊ ዝተፈላለየ ኢንፎርሜሽን ካብ ህዝቢ ኣትይዎም ኣሎ። Mehrfache dreistellige Zahl ኢሎም። ሕጂ mehrfache dreistellige Zahl እቶም ጀርመን ዘለኹም ይርዳእኩም እዩ። ብሰለስተ ቁጽሪ ማለት ካብ 100 ንላዕሊ ሓበሬታ ካብ ህዝቢ፣ ሓፋሽ ህዝቢ ኣትይዎም ኣሎ ብዛዕባ ጳውሎስ። እዚ ሕጂ ስእልታት ክኸውን ክእል እዩ፣ ቪድዮ ክኸውን ክእል እዩ፣ ዝተፈላለየ ነገራት ክኸውን ክእል እዩ ኣትይዎም ዘሎ ሓበሬታ ማለት። ሕጂ እቲ ሶም ዝብሉ ዘለዉ ነዚ ሓበሬታ ሕጂ ከጽርይዎ እዮም። ኣብዚ እዋን ኣብ ምጽራይ ናይ ሓበሬታ እዮም ዘለዉ። ንሱ ከዓ ብዙሕ ስለ ዝኾነ ብፕራዮሪቲ፣ ሕጂ ማለት ብሚዛን ኣሎ ናቶም ሚዛን። ሕጂ ካብ ሓደ ስኢልካ ብጽሕፈት ገለ ዝሕብሮም ቪድዮ ኣሎ ተኮይኑ መጀመርታ ነቲ ቪድዮ ይርእይዎ። ካብቲ ቪድዮ ከዓ ሽዑ ናብ ስእሊ፣ ካብ ስእሊ ከዓ ናብ ከምዚ ጽሕፈት፣ ከምኡ እናበሉ በዚሑ ስለ ዘሎ ሕጂ ኣብዚ እዋን ብዙሕ ቪድዮ ማተርያል እዮም ዝከታተልዎ ዘለዉ፣ መጽናዕቲ ገብሩ ዘለዉ። ከምኡ ድማ ሕጂ ካብቲ ባንሆፍ ኣብቲ ፈለማ እንታይ ይበሃል ነይሩ፣ መጨረሽታ ዝተረኣየሉ ቦታ ባንሆፍ እዩ ነይሩ፣ ስቴሽን። ሕጂ ግን ካብ ስቴሽን ወፂኦም ብሰንኪ እዛ ቪድዮ ናብ ማእኸል ከተማ ኣትዮም ኣለዉ፣ ሽታት ሚተ። ሕጂ እዚ ከተማ እያ እታ መጨረሻ ቦታ። እቲያ ዝረኣኹም ኣብታ ቪድዮ ትርእይዋ ዘለኹም ኣውሪደልኩም ኣለኹ እታ ቪድዮ፣ ኣብ ብዙሕ ይዝርጋሕ ኣሎ። እዚ እቲ ከተማ ተናቱ ከተማ ቫይልቡርግ ኣብኣ እዩ፣ ኣብቲ ሽታት ሚተ ግን ኣብቲ ሴንተር ተረዲኩም። እዚ ካልእ ከተማ ኣይኮነን ነይሩ፣ ተናቱ ከተማ እሱ ዝነብረላ ኣብኣ እዩ፣ እዚ ፊልም ተቀዲሑ ማለት። ሕጂ እዚ ፊልም ግን ኣብኡ ሃማን ደጊሙ ምድንጋር ከይፍጠር ቪድዮ ሰሪሐ ነይረ። ብዙሕ ሰብ ይሓስብ ኣሎ ሎማዓንቲ እዩ ተቀዲሑ። ኣክቹዋል እዩ፣ ናይ ሎማዓንቲ እዩ። ግን እዚ ፊልም ናይ ሶሉስ እዩ፣ ዲንስታክ፣ ቲዩስደይ። ሕጂ ማለት ኣብቲ መዓልቲ፣ ሸር ኣብልዎ እስኪ፣ ሸር ኣብልዎ፣ ብፍላይ ኣብቶም ጀርመን ዘለዉ ክሕግዙ ንሪኦ ኣለና። ኣብኡ ብህይወት ኣሎ። ስለዚ እቲ ተስፋ ዓብዪ እዩ። ኖርማል እስካብ ሕጂ ሞይቱ ወይ ዳርጋ ሞይቱ እዩ ገለ ዝበሃል ብዙሕ ዛረባ የለን። ሓቂ ሓይሽ ሞር ኣሎ እዩ እቲ ስምዒት ዘሎ። ከምቲ ሚድያ ንሪኦ ዘለና ማለት ይከታተሎ ዘለኹ እቲ ሚድያ ናይ ጀርመን ሞይቱ ወይ ከምዚ ዓይነት ዛረባታት ብዙሕ የለን። ተስፋ ኣሎ፣ ክርከብ እዩ። ከምዚ ሞር እቲ ሓሳብ ዘሎ፣ እቲ ሞር እቲ እንታይ ሽሙ ዘሎ ማለት እቲ ቫይብ ኣብቲ ሚድያ ሃማን ኣብቲ ኩሉ እቲኦም ደልዩ ዘለዉ ሰባት ተስፋ ኣይቆረፁን። ግን ከምታ ዝበልኩኹም ሃማን እታ ባሕሪ ሃማን ትምርመር ኣላ ሎማዓንቲ። ዓብዪ መርመራ ኣብቲ ባሕሪ ግበር ኣሎ። ብዙሓት ታውኸር፣ es gibt keine Hoffnung ትብል ዘለሂ፣ ተስፋ የለን ትብል ኣላ ኣብዚ ሓንቲ ሓፍትና ሴኑ። ከምኡ ምባል ጽቡቅ ኣይኮነን። ኦኬ፣ ይርዳእኒ እዩ። መበል ሳልሳይ መዓልቲ በጺሕና ኣለና። ሰለስተ መዓልቲ ብዙሕ እዩ። ካብታ መጀመርታ መዓልቲ ኸዓ ይደልይዎ ኣለዉ። ይርዳእኒ እኮ፣ ኣነ ሃማን ርእሲ ኣለኒ፣ ክትመዛዘን ትኽእል ኢኻ። ግን እስካብ ፖሊስ ወፂኦም ከምኡ ዘይበሉ፣ እስካብ ዝኾነ በቃ ጭብጢ ዘየለ፣ ንሕና ኩሉ ሻዕ ካብቲ ፖዚቲቭ ንሕሰብ፣ ናብቲ ፖዚቲቭ። ከምኡ ኣነ ምበልኩ። ጸሎት ከምቲ ትብሊ ዘለኺ በቃ ፖዚቲቭ ንሕሰብ። ሕጂ ፓርኪንግ ፕሌስ ስለ ዝነበረ ኣብኡ ብዙሕ ማኪና ስለ ዝእከብ ኣብቲ ቦታ መጨረሽታ ዝተረኣየ እሱ ማለት ሰባት ሃማን ሒዞሞ ከይዶም ክኾኑ ይኽእሉ እዮም። ሃማን ክኸውን ክእል እዩ። ገለ ሰባት ንዑ ሪኦሞ ንበይኑ ገለ ሒዞሞ ከይዶም ኾኑ። ተረዲኩም? ንሕና ኩሉ ብኩሉ ክንሓስብ ክእል ኣለና። ብኩሉ ዳይሬክሽን ክንሓስብ ክእል ኣለና። ኩሉ ፖሲብል እዩ። እቲ ሰብኣይ ንበዓሉ እንታይ ኢድ ኣለዎ? እሱ ሕጂ ኣብ ፖሊስ ኣሎ፣ ፖሊስ ሒዞሞ ኣለዉ፣ ርሂቦሞ ኣለዉ። እቲ ምስኡ ዝተሰኣለ ሰብኣይ ተታሒዙ ኣሎ። ተታሒዙ ኣሎ፣ ይሕተት ኣሎ፣ ይምርመር ኣሎ። እንታይ ኢድ ኣለዎ? ናበይ እዩ ሰዲድዎ? ኣበይ እዮም ተፈላለዮም? መዓስ እዮም ተፈላለዮም? ብድሕሪኡ ርእይዎ ድዩ? ብዙሕ ሰፊሕ መርመራ ኣብ ልዕሊኡ ክግበር እዩ። ከምቲ ኣነ ሃን ዝፈልጦም ነቶም ፖሊስ ናይ ጀርመን ጽቡቅ ገይረ ዝፈልጦም ናብ ገዝኡ ክኸዱ እዮም። ብርግጽ 100% ነዚ ሰብኣይ ገዝኡ ክኸድዎ እዮም። ኣብ ገዝኡ ንዑ ክፍትሽዎ እዮም። እቲ ናቱ ገዛ ክምርመር እዩ። ኩሉ DNA ናይቲ ቆልዓ ኣብኡ ኣሎ ዶ? ጨጉሪ፣ ትፍታፍ፣ ዝኾነ ነገር በቃ ካብቲ ጳውሎስ ሓውና ኣብኡ ተረሂቦም ኣብቲ ገዝኡ ርዳእኩም ኣሎ። DNA ናቱ ጨጉሪ፣ ሽፓይሸል፣ እዚ ትፍታፍ፣ ዝኾነ በቃ ፊንገር ናቱ ፕሪንት ኣብ ገለ ተጸኒሑ እዚ ሰብኣይ ክእሰር እዩ። እዚ ክትፈልጡ ኣለኩም። ክእሰር እዩ። ያ፣ ሕጂ ቀንዲ ጽቕጠት ሕጂ ናብዚ ሰብኣይ እዩ። እንታይ ኢሉ ኣሎ እሱ? እንታይ መልሲ ሂብሉ? ኣነ ይፈልጥን እየ። ዝተዘርግሐ ነገር የለን። ተረዲኩም? እሱ እንታይ ይብል ኣሎ? I don't know። ንዑ ግን ሒዞሞ ኣለዉ። ማለት ክሸኣለ የብልኩምን፣ ሰብኣይ ርሂቦሞ ኣለዉ። ተረዲኩም? ንዑ ሒዞሞ ኣለዉ። ሕጂ ተስፋ ኣሎ። እዚ ሰብኣይ ምናልባሽ ጽቡቕ ሓበሬታ ተሂብዎም፣ ከምኡ ድማ ኸዓ ካብ 300፣ ማለት ብዙሕ ሓበሬታ ዝተፈላለየ ሓበሬታ ኣትይዎም ኣሎ ካብ ሓፋሽ ህዝቢ። ካልኦት ሰባት ሃማን ብዙሕ ሓበሬታ ሂቦም ኣለዉ። እዚ ቪድዮ ንባዕሉ ሃማን ሓደ ሰብ ንባዕሉ ከይዱ ኣብጺሑሎም። እቲ ዝቆርሖ ዝነበረ ሰብ ንባዕሉ ከይዱ ኣብጺሕዎ። ተረዲእኩም? ሕጂ ከምኡ ካልኦት መጺኦም ካልእ ክህቡ ክእሉ እዮም። ምናልባሽ ካልእ ሓበሬታ ተወሳኺ ክኣትዎም ይኽእል እዩ። ስለዚ ተስፋ ክንቆርጽ የብልናን ክቡራት ኣሕዋት። ኩሉ ሻዕ ፖዚቲቭ ንሕሰብ። ዝኾነ ነገር ሼር ኣብልዎ፣ ብዛዕባኡ ኩሉ ዝዝርጋሕ ነገራት ሼር ኣብልዎ። ናይ ዝኾነ ሰብ ጸዓዱ ተኾይኖም፣ ኤርትራውያን ተኾይኖም፣ በቃ ዝኾነ ብዛዕባኡ ዝዛረብ ኣምሓሩ ድዮም ገለ በቃ ሼር ኣብልዎ ጥራሕ። በቃ ሼር ኣብልዎ እቲ መደባት። ሼር፣ ሼር ናብ ኩሉ። ስለምንታይ ብህይወት ኣሎ ተኾይኑ ክርከብ ይኽእል እዩ። እስካብ ሃብ ወላ ሓደ ወፂኡ እዚ ቆልዓ በቃ ሕማቕ ነገር ዘይሰማዕና ክንፅዕር ኣለና። ዳሕራይ ተሓሊፉ ሓሊፉ እዩ እቲ ነገር። ኣነ ግን በዚ ቪድዮ ሕጂ ተስፋ ኣሎ። እቲ ወዲ ሃማን ጽቡቕ መስል ነይሩ፣ ሓያል እዩ፣ ተሪር እዩ ዝመስል። ሓቂ ሓይሽ ናቱ ዕድመ ዓብዪ እዩ፣ 6 ዕድሚኡ ግን ዳርጋ ከም 10 ዕድሚኡ ቆልዓ እዩ ዝመስል። ጽቡቕ ነብሲ ኣለዎ፣ ብርቱዕ እዩ፣ ድልዱል እዩ፣ ሓያል እዩ። ሕጂ እዚ ስኢሉ ይወድእኒ። ተረዲኩም? ነቲ ሰብኣይ ሃማን ተሪእኹሞ ኣብዚ ምስ ሓዞ ከምዚ ኢሉ ኢዱ ኣልይዎ፣ ከምዚ ኢልዎ። ብርቱዕ እዩ ዝመስል እቲ ወዲ። ተረዲኩም? ሕጂ እሱ ስኢልካ መን እንታይ ሽሙ ንዑ ስኢልካ ከምዚ ንእሽቶ ቆልዓ ክትሓስቦ የብልኩምን። ብርቱዕ እዩ ዝመስል። ስለዚ እቶም ኣብኡ ዘለኹም ኣብቲ ከባቢ ብፍላይ ፍራንክፉርት፣ ሊምቡርግ፣ ሄሰን ብጠቕላላ ኣብቲ ከተማ ከይድኩም ሃማን ተሓጊዝኩም ደስ ምበለና። ናብኡ ኪዱ፣ ሓግዙ፣ ስፖርት ግበርዎም። ነቶም ይደልዩ ዘለዉ። ይርዳእኩም ኣሎ? ኩላትና ንተሓጋገዝ። ፍራንክፎርት ዘለኹም ሰባት ብብዝሒ ንስኹም ሼር ኣብሉ። እቶም ፍራንክፎርት ዘለኹም፣ ከባቢ ፍራንክፎርት ሄሰን ዘለኹም፣ ዝኾነ ቪድዮ ንሕና ንዝርግሖ ሼር ኣብሉ እቲ ቪድዮታት። ጊሰን ኣማን ኣብኡ እዩ። ንስኹም ብፍላይ እቲኦም ኣብኡ ዘለኹም ኣብቲ ከባቢ ጊሰን፣ ፍራንክፎርት፣ ሊምቡርግ፣ እዚ ሄሰን ብጠቕላላ ዘሎ ከተማታት፣ ኦፍንባኽ፣ ገለይ ማለት ሼር ኣብሉ እቲ መደባት ናብቶም ናትኩም ዕሩኽትኹም ምሳኹም ኣብኡ ዝነበሩ ጻዕዶ ሃማን። ደሓን ንሕና ትግርኛ ንዛረብ ተኾይንና ገለ ወላ ሓንቲ ጥራሕ ክርእይዎ እቲ ስእሊ ነዚ ወዲ ክርእይዎ። ተወሳኺ ሃማን ጸሓፉ። ሓበሬታ ጸሓፉ ብጀርመን። እዚ ቆልዓ ጠፊኡ ኣሎ ተረኺብኩሞ ፕሊስ ፖሊስ ሓብሩ። ተረዲኩም? ተስፋ ኣሎ። ተስፋ ኣሎ። በዚያ ቪድዮ ብፍላይ ሰሉስ ተነይሩ ሃማን ተስፋ ብዙሕ ርሂቦም ኣለዉ እቶም ሰባት። ሕጂ እዚ ሰብኣይ ሃ ተረኺቡ ኣሎ። ንሕና ክንሪኦ ኢና። እቲ ዜና ኣነ ኩሉ ሻዕ ኣፕዴት ክገብረኩም እየ። ኣይ ሆፕ ሎማዓንቲ ጽቡቕ ዜና ክንሰምዕ። ተራሂቡ ብሰላም ኣሎ። ናብ ስድራ ቤቱ ተመሊሱ። በቃ ብሓደ ኖርማል ነገር ንዓና ክርድኣና ኣበይ ነይሩ፣ ምናልባሽ ምስ ሰብ ነይሩ ወይ ኣብ ዝኾነ ቦታ ነይሩ፣ ግን ብሰላም ተመሊሱ ምስ ስድራ ቤቱ ኣሎ። እቲ ነገር ተዓርዩ ገለ ከምዚ ዓይነት ዜና ክንሰምዕ ተስፋ ንገብር። በቃ ኩላትኩም ጸሎት ግበሩ፣ ማይ ስተዩ፣ ኖርማል ኮይንኩም በቃ ተከታተሉ ባዕልኹም ሃማን። ኣነ ጥራሕ ኣብቲ ናይ ጀርመን ብጀርመን ዝግለጽ ትማሊ ሃማን ወይ ብቅድሚ ትማሊ ሓንቲ መጽያ ብጌጋ ሓበሬታ ትህብ ነይራ። እሳ ትብል ነይራ ኣብ ኣውቶቡስ ነይሩ፣ እዚ ናይ ቤት ትምህርቲ ዝወስዶም ንገዛ ኣውቶቡስ ኣሎ፣ ካብኡ እዩ ሃዲሙ ኢላ ትዛረብ ነይራ። ኣብዚ መጽያ ኣብቲ ናተይ ላይፍ ማለት። ሽዑ ኣነ ከምኡ የንበብኩን፣ ኣነ ከምኡ የሰማዕኹን። ኣብቲ ዜና ኣነ ዝረኣኽዎ ከምኡ ተጻሒፉ ኣይነበረን። ንሕና ዝረኣናዮ ካብ ቤት ትምህርቲ፣ ካብቲ ናቱ ቤት ትምህርቲ ኣብ መግቢ ግዜ፣ ምሳሕ ግዜ ፋዱስ ኣቢሉ ካብኡ እዩ ሃዲሙ፣ ካብኡ እዩ ጠፊኡ እዩ ኣነ ሰሚዐ። እቲ ኣነ ዘንበብክዎ ማለት እዩ፣ ካብ ብዙሕ ዜናታት ንዑ ሃ ናብቲ ህዝቢ ኣቅሪበ እየ። ካብታ መጀመርታ ቪድዮ ሄድኩም ረእይዎ፣ ከምኣ ኢለ ኣነ። ንሳ ግን ኣብዚ መጽያ ኖ ካብቲ ኣውቶቡስ እዩ ገለ ኢላ በቃ ኣብዚ ብጽቕጠት ትዛረብ ነይራ ብዙሕ። ኣብ ዩቲዩብ ሃማን ኣውሪደያ ኣለኹ እታ ላይፍ ስትሪም ኣብኡ ትሰምዕዋ ኢኹም። ሽዑ ሓንቲ ቤተሰቡ መጽያ ናብኡ ኣትያ፣ ሓንቲ ቤተሰብ ናቱ ንዑ ትፈልጦ፣ ብኣካል ትፈልጦ ነቲ ቆልዓ። ሕጂ ሃማን ኣብኡ ኣብቲ ከባቢ ንሳ ኢላ እዛ ጓል ጌጋ ሓበሬታ ትህብ ኣላ። ንሕና ንባዕልና ኣብኡ ኣለና። እሱ ካብ ቤት ትምህርቲ እዩ ጠፊኡ፣ ካብ ስኩል። ተረዲኩም? ሕጂ እሱ ኢና ንብል ዘለና። እቲኦም ብዙሓት ተሃዊኽኩም ጌጋ ሓበሬታ ትህቡ ተጸበዩ። ንሕና ኣብ ጀርመን ዘለና በቲ ቋንቋ ሕጂ ኣነ ስለ ኣብ ዝተወለድኩ ብትግርኛ ንስኹም ንዓይ ትበልጹኒ። ኣነ ትግርኛ ከንብብ ኣይክእልን እየ ብፍጹም፣ ግእዝ ከንብብ ኣይክእልን እየ። ሕጂ ኣብ ዝጸርፉኒ ብግእዝ ገለ ብዙሕ ግዜ ብግእዝ እዮም ዝጸርፉኒ ስለ ዘየንብቦ። ግን ኣሎ ከምዚ ፕሮግራም ናይ ጉግል ትራንስሌት ትገብሮ። ሕጂ ብትግርኛ ንስኹም ንዓይ ተበልጹኒ፣ ንዓኹም የሰምዓኩም። ዜና ናይ ትግርኛ ገለ ተመጽዩ ካባኹም ይሰምዕ። ብጀርመን ተኾይኑ ኸዓ ንዓይ እመኑኒ። ስኢለ መጽያ ኣነ ኣብዚ ዘየለ ይብለኩምን እየ። ዘየለ ፋንታዚ የምጻልኩምን እየ። ኣነ እቲ ጋዜጣ ልክዕ ኣንቢበ መጽናዕቲ ገይረ ካብ ክልተ ሰለስተ ኣርባዕተ ዓበይቲ ጋዜጣ እየ ዘንብቦ። ተረዲኩም? ሓንቲ ኣይኮንኩን ጥራሕ ሪኤ በቃ ቀጢፈ መጽየ ገለ ይብለኩም። ሓንቲ ነገር ተንቢበ ገለ ሓድሽ ሓበሬታ ተሪኤ ቸክ ይገብሮ ካብ ካልእ ዓቢ ጋዜጣ ሳልሳይ ራብዓይ ሓምሻይ ኩሉ ሓደ ተኢሎም በቃ እዚ ልክዕ ክኸውን ኣለዎ ቅኑዕ ክኸውን ኣለዎ ኢለ ይዝርግሖ ይሕብረኩም። ከምኡ ይሃል ልክዕ ስራሕ ናይ ሚድያ ክነግረኩም። እቲ ሚድያ ከምኡ ክሰርሕ ኣለዎ። ንሓደ ሰሚዕኻ ካብ እንታይ ሽሙ ሓደ ርእይቶ ሒዝካ ኾንካ ናብ ሚድያ ትቐርብ ክትእክብ ኣለካ፣ ኮምፔር ክትገብር ኣለካ። ከምኡ ድማ ተተሓቲትካ ሃማን ካበይ ኣምፂኻዮ፣ ካብ ዓይናይ ሶርስ ካበይ ዝጭብጢ ክትነግር ክእል ኣለካ። ካብዚ ጋዜጣ ኣምፅኤ ቢልድ ሳይቱንግ ኣብዚ ዕለት ተዘርጊሑ በዚ ሰዓት ተዘርጊሑ እዚ ጆርናሊስት ጽሒፍዎ ኢልካ ተዳሊኻ ክትጸንሕ ክእል ኣለካ። እሱ ኣነ ዝኣምን ማለት። ሕጂ ኣነ ዝርእየን ሃ እተን ዓበይቲ ታገሻው ዝበሃል ናይ ARD፣ ZDF፣ እዚ ዝዓበየ ቻናል ናይ ጀርመን እዩ። Das Erste und Zweite ይበሃል። እሶም ናይ ዜና ናቶም ኣለዎም። ከምኡ ድማ ፎኩስ፣ ዓብዪ ዜና ፎኩስ ኦንላይን፣ ሽዑ እቲ ከባቢ ዘሎ ፍራንክፎርት ኣልገማይን፣ ሄሰን ሻው፣ እዚ ኣብቲ ከባቢ ዘሎ ጋዜጣ እዩ። ከምኡ ድማ ቢልድ ሳይቱንግ ሃማን ትርኢ ከለኻ፣ እሶም ሃማን ቀልጢፎም ሓበሬታ የምፁ እዮም። ሕጂ እዚ ዓብዪ ጋዜጣታት ኢና ንሪኦ። ንዑ ፈቲሽና፣ ሰፊሕ መጽናዕቲ ጌርና፣ ኩሉ ካብ A bis Z እየ ዘንብቦ። ላዕሊ ኣንቢበ ቁሩብ ሒዘ ይኹንኩ ንዛረብ። ኩላ ኣንቢበያ ካብ መጀመርታ እስካብ መጨረሽታ ተረዲኤ እንታይ በሃል ኣሎ ተረዲእኩም። ሽዑ ካልኣይቲ ሳልሰይቲ ዜና ምስ ረኣኹ ይነግረኩም። ሕጂ ዝበልኩኹም፣ ካብ 100 ንላዕሊ ሓበሬታ ኣትይዎም ኣሎ። ቴንሱም ክትሕዝወን ዘለኩም ነጥቢ። እቲያ ቪድዮ ሰሉስ ነይራ፣ ሓዳሽ ኣይኮነትን። እቲ ቦታ ኣብ ማእኸል ከተማ ነይሩ፣ ኣብቲ ውሽጢ ከተማ ናይቲ ናቱ ከባቢ ማለት ናቱ ከተማ ኣብታ ማእኸል ሽታት ሚተ እዩ ተቀዲሑ። ሕጂ መጨረሽታ ቦታ ዝተረኣዮ ማለት እሱ እዩ ነይሩ፣ ኣብቲ ሽታት ሚተ ባኖፍ ኣይኮነን። ስለዚ ሕጂ ሃማን ብባቡር ተጓዒዙ ገለ ናብ ድሕሪት ከይዱ ኣሎ እዚ ሓሳብ። ሞር ሕጂ ኣብቲ ሽታት ሚተ ይድለ ኣሎ። ብምንታይ? ብካሜራ። እንታይ ዓይነት ካሜራ ኣብኡ ኣሎ? ሕጂ ማእኸል ከተማ ሃማን ናይ መንግስቲ ካሜራ ኣሎ። ኣብ ዝኾነ ሽታት ዓብዪ ከተማ ኣብቲ ማርኬት ፕሌስ ኣብቲ ውሽጢ ከተማ ኣለካ። ከምኡ ድማ ናቱ ዝቀድሕ ካሜራ ኣሎ ናይቲ ከተማ። ተረዲኩም? ናይቲ ከተማ። ሕጂ እሱ ኩሉ ይርእይዎ ኣለዉ። እዚ ካብ ብዙሕ ሰዓታት ክወስድ እዩ። ብዙሕ ስለ ዝኾነ ናይ 3 መዓልቲ ሕሰብዎ። ካብ ሰሉስ ጀሚርካ እስካብ ሎማዓንቲ ዝተቀድሐ ኣብቲ ካሜራ ክትሪኦ ብዙሕ ስራሕ እዩ። ሕጂ ኣብኡ ኮፍ ኢሎም ይርእይዎ ኣለዉ። ከምኡ እናበሉ ይእክቡ ኣለዉ። ተወሳኺ ከዓ ብዙሕ ሓበሬታ ይኣትዎም ኣሎ። So we hope በቃ ጽቡቕ ዜና ክንሰምዕ፣ ምናልባሽ ሎማዓንቲ መጺና ደጊምና ንዓኹም ክንሕብረኩም፣ እዚ ጽቡቕ ነገር ሰሚዕና፣ እዚ ሓድሽ ነገር ተፈጢሩ ኣሎ ኢልና ጽቡቕ ፖዚቲቭ ኒውስ ክንህበኩም ተስፋ ንገብር። ብዝተረፈ እሱ እዩ ኣብኡ በጺሑ ዘሎ እቲ ጉዳይ። ከምኡ ድማ ኸዓ ኣብቲ ኣብኡ ዘሎ ቃላይ፣ እቲ ከተማ ዓቢ ቃላይ ኣሎ። ኣብኡ ኸዓ ብብዝሒ ጠሊኦም ይደልዩ ኣለዉ። ምናልባሽ ኣብኡ ተጠሊኡ ኸዓ ይድለ ኣሎ። ተረዲኩም ኣሕዋት? እዘን እተን ቀንዲ ሓድሽ ኢንፎርሜሽን። ፎሎው ግበሩ። እቲኦም ጀርመን ዘይትርዱ ብፍላይ እቲ ዜና ክነግረኩም ኢና፣ ሓድሽ ኣሎ ተኮይኑ። ብዝተረፈ ኩሉ እዚ ናይ ጀርመን ነገራት ኩሉ ሻዕ ክንሕብረኩም ኢና። ጀርመን ብዙሕ ነገር እዩ ዝጋጠም፣ ትሪእዎ ኣለኹም። ብዙሕ ገልጠምጠም እዩ ዘሎ ኣብዚ ዓዲ። ግን ሓያል መንግስቲ ስለ ዘሎ፣ ሓያል ፖሊስ ስለ ዘሎ፣ ኩሉ ሻዕ እቲ ነገር ትኽ እዩ ዝብል። ይዕርይዎ እዮም። ጀርመናውያን ንፉዓት እዮም። ብጣዕሚ ከምኡ እየ ክብል ዝኽእል። ኣነ ብዛዕባ እቶም ጀርመናውያን ሕማቕ ክዛረብ ኣይክእልን እየ። ኣብ ከምዚ ነገራት ሃማን ቆልዓ ተጠፊኡ ገለ ብጽቡቕ እዮም ዝሰርሑ። እሶም ማክሲሙም ይሰርሑ ኣለዉ። እቲ ፖሊስ ናይ ጀርመን ሕማቕ ሰርሕ ኣሎ፣ ጌጋ ኣለዎ፣ ከምዚ ኢሉ ዝሓስብ በቃ ኣብ ሓልሚ ይነብር ኣሎ። ኣብ ሓልሚ ይነብር ኣሎ። ፖሊስ ናይ ጀርመን ኩሉ ይሰርሕ፣ በቃ ልክ ይሰርሕ ኣሎ። እቲ ጌጋ ምስኦም ኣይኮነን። ሓደ ጌጋ መን ገይሩ ተልና፣ እዚ ሰብኣይ ንዑ ኣብኡ ማለት ንዑ ዝረኣዮ ንሱ ፖሊስ ክድውል ነይርዎ። እቲ ሓቂ ተመጺና ኣብኡ ዕድል ነይራ። ተረዲኩም? እሳ ዕድል ነይራ፣ ቻንስ ነይራ። ኣብኣ ቁሩብ ክነፍዕ ነይርዎ እቲ ሰብኣይ። ሓጊዝዎ እዩ ኮነ እቲ ቆልዓ። ተረዲኩም? ካብቲ ጽርግያ ወሲድዎ፣ ናብ ጽቡቕ ቦታ ወሲድዎ። ሕጂ ወላ ሓንቲ ጽቡቕ ስራሕ ሰሪሑ እዩ እኮ። ግን በቃ ፐርፌክት ትኸውን እንተ ስራሕ ክሓስብ ነይርዎ። እንታይ ይገብር ኣሎ እዚ ቆልዓ? ከመይ ገይሩ ንበይኑ ኣብ ጽርግያ ይኸይድ ኣሎ? እንታይ ይገብር ኣሎ ኢሉ ቁሩብ ክሓስብ ነይርዎ። ከም ሰብ መጠን ክሓቶ ነይርዎ፣ ሞር ክፍትሾ ነይርዎ እቲ ቆልዓ። ያ፣ ምናልባሽ ሚስተር ሓበሻ ይብለና ዘሎ፣ "The old men don't care about schwarze Kinder" ይኸውን። ምናልባሽ ኢሉ ጸሊም ባዕሉ ፈልጥ፣ ኣድሒነ ኣለኹ፣ ቻው ኢሉ ኣፋኒዎ፣ ብዙሕ ኣይሓሰበን ማለት ከምዚ ይኸውን። እንድዒ ግን ጽቡቕ ሃማን ሒዝዎ ነይሩ። ደሓን ምስኡ ይዕልል ነይሩ። እቲ ቆልዓ ግን ሃማን ከምዚ ኢልዎ ንዑ። ጳውሎስ እኮ ከምዚ ኢልዎ። እቲ ቪድዮ ረእይዎ፣ ኢዱ ስሒቡ ከምዚ ኢሉ። ሕጂ ምናልባሽ ፈሪሕዎ ኸውን። ተረዲኩም? We don't know፣ ኣብኡ ኣይነበርናን። ሽዑ ሓማንታ ማኪና፣ እታ ካሜራ ትቐድሕ ዝነበረት ማኪና ከይዳ እያ እኮ ቀጺላ። ብድሕሪኡ እንታይ ነይሩ ንሕና ንፈልጥና። ክንደይ ደቂ ተዛሪቦም፣ እንታይ ተዛሪቦም፣ ኣበይ ተፈላለዮም፣ ብሓንሳብ ድዮም ከይዶም? ሕጂ ጎቦ እዩ ነይሩ እቲ መገዲ። ብሓንሳብ ዶ ላዕሊ ደይቦም፣ ሽዑ ብላዕሊ ተፈላለዮም፣ ወይ ታሕቲ ገዲፍዎ ከይዱ፣ እቲ ሓደ በዚ ከይዱ፣ እቲ ሓደ በዚ ከይዱ፣ ንሕና ንፈልጥና። እታ ቪድዮ ረእይዋ። ትቀድሕ ዝነበረ ኣብ ማኪና እዩ ነይሩ፣ እታ ማኪና እያ ትቀድሕ ነይራ። እሱ ከይዱ፣ ጉዕዞ ናቱ ቀጺሉ። ተረዲኩም? ሕጂ ክቡራት ኣሕዋት፣ ተስፋ ዘይምቁራጽ፣ እወ፣ ሴኑ ትብል ኣላ፣ እቲ ትምህርቲ ጌጋ ነይሩ። ኣነ ከማን ከምኡ እየ ዝብል። እቲ ቀንዲ ጌጋ ኣብቲ ቤት ትምህርቲ እዩ ዝጅምር። እሱ እቲ ቤት ትምህርቲ ክሕሉ ነይርዎ፣ ሞር ኣብኡ ክጥንቁ ነይርዎም። ከምኡ ድማ ኣብ ውሽጢ ሓደ እቶም ቤት ትምህርቲ እንታይ ዝገርመካ እንታይ ኢሎም፣ ኣብ ውሽጢ ሓደ ደቂቕ ንሕና ንዓና ተረዲኡና እቲ ቆልዓ ከም ዘየለ፣ ኣብ ውሽጢ ሓደ ደቂቕ። ሕጂ ሓደ ደቂቕ ምስ ተረድኦም ቀልጢፎም ሓቢሮም ናብ ፖሊስ። ኣበይ በጺሑ ኸውን ኣብ 15 ደቂቕ? ኣብ ውሽጢ 15 ደቂቕ ፖሊስ ፈሊጦም ነይሮም፣ ኩሉ ሰብ ፈሊጡ ነይሩ፣ ስድራ ፈሊጦም ነይሮም። እሞ ካብቲ ቤት ትምህርቲ ኣብ ውሽጢ 15 ደቂቕ ናበይ ክበጽሕ? ሕጂ ብዙሕ ጌጋታት ኣሎ። ኣብቲ ቤት ትምህርቲ ጌጋ ኣሎ። እቲ መጀመርታ ምስ ጠፍአ ማለት ኣብኡ ጌጋታት ኣሎ። ከምኡ ድማ እዚ ሰብኣይ ሕጂ ፖሊስ ክድውል ነይርዎ፣ እቲ መዓልቲ ምስ ረኣዮ ማለት ጽቡቕ ምነበረ። ስለዚ ክቡራት ኣሕዋት፣ በቃ እታ መገዲ ከምኣ እያ ትመስል። Wenn es neue Informationen gibt im Zusammenhang mit Paulos David Geresger, werden wir uns zeitnah melden und euch das weitertragen. Das ist alles immer wieder unter Kontrolle. Und ich werde natürlich schauen, dass ich up to date bin und sofort reagiere, wenn es Neuigkeiten gibt und wir einfach mehr Informationen auch abliefern können. Das bringt nichts, wenn ich immer wieder komme und das Gleiche euch sage. Deswegen muss ich natürlich auch ein bisschen abwarten. Das heißt, wenn ich für ein paar Stunden nicht erreichbar bin oder nicht online komme oder nicht live bin, keine Panik bekommen. Ich bin immer up to date. Ich schaue, was gibt's Neues, konkrete Informationen, neue Informationen. Das ist sehr wichtig und ich danke euch allen für die Zusammenarbeit, für eure Zeit und ich wünsche euch einen schönen Abend, meine Damen und Herren. Wir sehen uns, denke ich, später und ich hoffe, wir hören heute sehr gute Nachrichten und können alle positiv ins Wochenende starten. Ich wünsche euch einen schönen Abend und ich drücke der Polizei die Daumen, dass sie es schaffen, schnellstmöglich Paulus zu finden. Ich danke allen freiwilligen Mitarbeitern. Ich danke jedem, der da mitmacht bei der Suche. Und ich hoffe, dass wir auch alle heute glücklich ins Wochenende gehen, dass wir eine gute Nachricht bekommen von den Mitarbeitern der Polizei, des Geheimdienstes, der Nachrichtenagenturen. Wir wünschen der Familie von Paulus, Familie David, viel Kraft in dieser schwierigen Zeit. Vor allem der Mutter von ihm wünsche ich viel Kraft und Gottes Segen der ganzen Familie. Und ich hoffe, dass David Paulus, unser 6-jähriger kleiner Sohn, wohlauf ist und an einem guten Ort ist und er gefunden wird. Und ich denke, durch das Video, was wir jetzt gesehen haben, sind die Chancen hoch, dass er am Leben ist. Ich bin immer noch guter Dinge und ich denke, dass auch weitere Informationen eingehen werden bei der Polizei. Wie ich letztens auch schon mitgeteilt habe, sind über 100 neue Mitteilungen eingegangen, neue Informationen vom Volk. Und das wird jetzt ausgewertet.